ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኣ ኣርእስቲ ብዛዕባኻ፣ ብዛዕባኺ፣ ብዛዕባይ እያ ክትከውን። መብዛሕትኡ ግዜ ኣብዚ ቻነል ሰባት ከምዚ ባህሪ ኣለዎም፣ ካብ ከምዚኦም ተጠንቀቕ፣ ከምዚ ዓይነት ከይገብሩኻ ንዝብል ብዙሕ ሰብ እዩ ዝርእዮ። ንነብስኻ፣ ንስኻ ሕማቕ ሰብ ከይትኸውን፣ ንስኻ ከይትኸውን እቲ በዳሊ፣ ኣብ ዕርክነትካ ምሕዝነትኪ ንስኺ ከይትኾኒ እቲ ጸገም ዝብል ኣርእስቲ ሒዘ መፂአ ኣለኹ። ሎሚ ክሳብ ክንደይ ንነብስና ክንፍትሽ ቅሩባት ምዃንና ነዛ ቪድዮ ክንርኢ ኢና። ናትኩም ኮሜንት ድማ ኣብ ታሕቲ ክጽበየኩም እየ። ምኽንያቱ ናይ ሰባት ክኸውን ከሎ ብዙሕ ግዜ መዓት እዩ ዝጸሓፍ ድማ። So we gonna look into ourselves። ንሕና ኣብቲ ዘለና ዝምድናታት ጸገም ንኻልኦት ከይንኸውን፣ ሽግር ንኻልኦት ንፈጥር ከይንህሉ ክንርኢ ኢና። ክሳብ መወዳእታ ተኸተልዋ፣ ላይክ ሃብዋ። ርግጸኛ እየ ንነብስና ፈቲሽና ኣገዳሲ ጥበብ ሒዝና ክንወጽእ ኢና። Let's go። Alright, point number one, you keep getting involved in drama። So ሓደ ካብቲ ምልክታት ነቲ ዘለካ ዝምድናታት ንስኻ ጸገም ምዃንካ ወይ ንስኺ እቲ ጸገም ምዃንኪ ዝሕብር መብዛሕትኡ ግዜ ኣብ ዝተፈላለዩ ሽግራትን ድራማታትን ንዋሳእን ንሳተፍን ምዃንና እዩ። እንታይ ማለትና እዩ? There's a saying that is, if you keep on smelling poop in everywhere you go, maybe you should check your shoes። እንታይ ዝብል ዘረባ ኣሎ? ኣባና እውን ኣሎ እዩ። ኣብ ዝተፈላለየ ቦታ ኬድካ ገለ ሕማቕ ጨና ወይ ከዓ ናይ ሓርኢ ጨና ይጨንወካ እንተሎ ንስኻ መጀመርያ ጫማኻ ቸክ ግበር። ምኽንያቱ ኣብ ዝተፈላለየ ቦታ ኬድካ ንዓኻ ይጨንወካ እንተሎ ምናልባት ንስኻ ሒዝካዮ ትኸይድ ከይትህሉ ትብል ኣዘራርባ ኣላ። ኣገዳሲት ነጥቢ ድማ እያ። ንምንታይ ኢና ንጥቀመላ ዘለና? Running into problems with friends and getting dragged into drama every now and then is normal. But if you run into the problem with almost every friend you make, it might be the time to look into the mirror and look into yourself. So ካብ ግዜ ናብ ግዜ ኣብ ዝምድናታትና፣ ኣብ ምሕዝነታትና ጸገማት፣ ሽግራት፣ ዘይምርድዳእ ከጋጥሙ ንቡር እዩ። ኩሉ ግዜ ኣብ ዝኾነ ዓይነት ዝምድና ምጉርፋጥ ከጋጥም ይኽእል እዩ። ምስ ተላለኻዮ ሰብ፣ ምስ ዝቐረብክዮ ሰብ ጸገም ዘጋጥመካ እንተሎ ወይ የጋጥመካ እንተሎ ግን ምናልባት ንስኻ ከይትኸውን ነቲ ጸገም ሒዝካ ካብ ሰብ ናብ ሰብ ትኸይድ ዘለኻ፣ ነብስኻ ኣብ መስትያት ምርኣይ፣ ነብስኻ ኣብ መስትያት ምጥማት ከድልየኪ እዩ። ምኽንያቱ ምስ ዝተፈላለዩ ሰባት the same ጸገም እንተዘጋጥመና ኣሎ፣ እቶም ሰባት ኣይኮኑን ጸገም። ሕጂ ኣብ ሓደ ወይ ክልተ ሰብ ይብል ኣለኹም፣ ኣብ ብዙሕ ሰብ ኢና ንብል ዘለና። ተመሳሳሊ ግርጭት የጋጥመና እንተሎ ነብስና ክንፍትሽ ኣገዳሲ ኮይኑ ይስምዓኒ። How do you handle if you have arguments? ንኣብነት ምስ ዝኾነ ሰብ ምስ ቀረብካ ዘይምርድዳእ ወይ ከዓ ዝኾነ ጸገም ከጋጥም ከሎ ብኸመይ ኢኻ ክትፈትሖ ትፍትን ወይ ብኸመይ ትብድሆ ነዚ ጸገም እዚ? ሓደ ምስ መሓዛኺ ድዩ ምስ ዝቐረብካዮ ሰብ ዝኾነ ዘይምርድዳእ ከጋጥመካ ከሎ ሕርቃንካ ተቖጻጺርካ ህድእ ኢልካ ዲኻ ትኸይድ ወይስ ነቲ ዘጋጠመካ ሰብ ወሲድካ ድማ ኣብ ውልቅኻ ሒዝካዮ ትኸይድ፣ ዋላ ነቲ ዘይምርድዳእ ቀልጢፍካ ምስኡ ቃላት ተወራዊርካ ኣብ ሶሻል ሚድያ ኣብ ካልእ ኬድካ ድማ ከምዚ ዘጋጠመኒ ሰብ እናበልካ ዋላ ዳይሬክት ነቲ ሰብ ኣይትፅሓፈሉ ሞቲቬሽናል ጥቕስታት ናይ ሎሚ ሰብ ኣሚንካ ዝቐረብካዮ ልብኻ ይጎድኣካ ዝብል ጥቕስታት ፖስት እናገበርካ ድዩ ዝኸውን ወይስ ከመይ? So it's very important። ኣብዚ ግዜ እዚ ሰባት ምስ ሰባት ክገራጨዉ ይኽእሉ እዮም። ሓንቲ ቀደም ዘንበብኳ ጥቕሲ እንታይ ነይራ? ምስ ስድራኻ እንተተባኢስካ ወይ ምስ ኣዴኻ እንተተባኢስካ ምስ ኣደይ ዝምድና ወዲኤ ኣለኹ ኢልካ ኣይትዓጽን ኢኻ። ልክዕ ምስ ዓርክኻ እንተተባኢስካ ወይ እንተተሰሓሒብካ ድማ ፍቕረይ ወዲኤ ኣለኹ ወይ ምሕዝነተይ ወዲኤ ኣለኹ ክትብል ኣይግባእን። ክትፈትሖ ክትብገስ ኣለካ ንማለትና። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ሓደ ምጉዳል ናይ ዋጋ ጌርና ኣለና። ከም ትሪእዎ ዘለኹም ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ስለዚ ክትመሃሩ ትደሊኹም ዝተፈላለየ ኮርሳት ዕድላት ቁሩብ ፈጢርና ኣለና ክንብል ንኽእል። ነዚ ዕድል ተጠቂምኩም ናብቲ ትምህርቲ ከይድኩም ህይወትኩም ክትልውጡ ድማ ናይ ኩሉ ግዜ ፃውዒተይ እዩ። ንሓፂር ግዜ እዩ ዝፀንሕ። ስለዚ እቲ ዕድል ተጠቀሙሉ ይብለኩም። ከይድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። መጠን ፍልጠትካ ዝዓበየ መጠኑ ድማ እቶትካ ይዓቢ እዮም ዝብሉ ለባማት። So thank you so much. Number two, you give advice nobody asked for. እዚኣ ኣብ ብዙሕ ሕብረተሰብና እዚኣን ኣብ መወዳእታ ዘላ እውን ብዙሕ ግዜ ዝድገማ ነጥብታት እየን። እንታይ ማለትና እዩ? ከይተሓተትካ ምኽሪ ክትልግስ ምፍታን ሓደ ካብቲ ንምሕዝነትን ንዕርክነትን ዝሃሲ እዩ። እንታይ ማለትና እዩ? We like to help our friends, of course, but that doesn't mean that giving unsolicited advice is a good thing to do. If anything, it often makes things for far worse. So ንዓርክና ንመሓዛና ምምካርን ምምዓድን ምሕጋዝን ክፋል ናይ ጽቡቕ ዕርክነት እዩ፣ ጽቡቕ ድማ እዩ። እዚ ክንብል ከለና ግን ኣብ ኣፍካ ዘዝመጸካ ትፈልጦን ዘይትፈልጦን ምኽርን ማዕዳን ክትህብ ምፍታን ግን ካብ ጥቕሙ ጉድኣቱ ይበዝሕ። እዚኣ ድማ ትረአ እያ። ብዙሕ ሰብ ኣብ ዘይፈልጦ ዓውዲ ዋላ ሓንቲ ተመክሮ ዘይብሉ ኣፉ ከፊቱ ክመክርን ክምዕድን እዩ ዝፍትን። ክትምዕድን ክትመክርን እንተኾይንካ ብዙሕ ረቋሒታት ክህልወካ ክኽእል ኣሎ። እዚ ክንብል ከለና ናይ ግድን 30 መጽሓፍቲ ብዛዕባ እታ ርእሲ ምስ ኣንበብካ ኢኻ ትመክር ንብል የለናን። ግን ናብ ምምካርን ናብ ምምዓድን ኣይትቀዳደም። ምኽንያቱ ሰባት ናትካ ምኽሪ ወይ ናትካ ማዕዳ ደልዮም ኣይኮነን ዝቐርቡኻ። ናይ ግድን ክምዕዶም ኣለኒ ዝብል ኣተሓሳስባ ኣሎ ናይ ሰባት። No, nobody wants that. Hey, ምኸረኒ፣ መዓደኒ፣ ሓግዘኒ ምስ ዝብሉኻ you're welcome። ሽዑ ክትምዕድን ክትመክርን ትኽእል ኢኻ። ኣብ ኖርማል ግዜ ግን ምጽእ ኢልካ ንሰባት በቃ ከምዚ ግበር፣ እዚ ከምዚ ህይወትካ ኢልካ ማዕዳ ወዲ ማዕዳ ኣይተውሕዘሎም። And that's not good. And it will not make good friends for you. ከም ጽቡቕ መሓዙት ንክትገብር ኣይሕግዝን እዩ። ኣብዚ ደገ ተደጋጋሚ ትረአ ጸገም ድማ ሳያ ኩሉ ክመክር እዩ ዝፍትን። If people want advice, they will ask for it. ስለዚ ምኽሪ እንተደልዮም ክሓቱኺ እዮም፣ ክሓቱኻ እዮም። Most of the time, your friend just want somebody to listen to them. እንታይ እዮም ዝደልዩ መሓዙትና? መብዛሕትኡ ግዜ ዝሰምዖም እዮም ዝደልዩ። ዘማኽሮም፣ ሽግሮም ዝነግሮም ኣይኮኑን ዝደልዩ። ስለዚ ጽን ኢልካ ሰሚዕካ ወይ ሓወይ ወይ ሓፍተይ እንታይ ትብል ወደይ ምባል እታ ዝበለጸት ምኽሪ ክትከውን ትኽእል እያ። ካብቲ ልዕሊ ኩሉ ከዓ ድማ ተመክሮ ዘይብልካ፣ እኹል ፍልጠት ዘይብልካ፣ ልዕሊ እቲ ሰብ ፍልጠት ዘይብልካ፣ ተመክሮ ዘይብልካሲ በቃ ንዓኻ ዝመስለካ ከም ሓቂ ጌርካ ክትመክር ምፍታን it's not good። ናትካ ምኽሪ ናትካ ትምህርቲ ዝቕበሎ የለን። ልዕሊ ኩሉ ከዓ ንዑ ንኽትህብ እውን ብቕዓት ዘይብልካ ምስ ትኸውን። Look, most people already know how awful some of their life decisions are. Just know that. So ዝኾነ ሰብ እቲ ትነግሮ ዘለኻ ዘይፈልጦ ከይመስለካ። መብዛሕትኡ ሰብ እቲ ክንነግሮ ንኽእል ይፈልጦ እዩ፣ ብዛዕባ ህይወቱ ስለ ዝኾነ ጉድለቱን ጸገሙን ይፈልጥ እዩ። ንዑ ደጋጊምካ ምንጋር መሊስካ ኢኻ ቁስሉ ትጎድኦ ዘለኻ። ስለዚ ምኸረኒ ሓግዘኒ እንተኢልካ መርሓባ፣ እንተዘየለ ግን ሰሚዕካ ኦኬ ጽቡቕ ኢልካ ምኻድ እዩ። So እዚኣ ሓንቲ እያ። ናብ ካልእ ከይሰገርና ሓንቲ ኣገዳሲት ነጥቢ ዘላ ድማ ክንጠቕሳ ኢና። ምኽንያቱ ኣይትምከር ክንብል ከለና እንታይ ማለትና ምዃኑ። Keep criticizing the things they do። ካልእ ድማ ኣብዚ ኣይትምከሮም ኢልና፣ ምኽሪ ኣይትሃቦም ኢልና። ካብኡ ዝገደደ ገለ ሰባት ግን ጸገሞም ምስ ነገሩኻ ብኡ ጌርካ ከተዳኽሞም ትጅምር። ኣታ እንታይ ትኾንካ ኢኻ ስኻስ ከመይ ጌርካ ኢኻ? ወይ ድማ ጽና ክንርኢ ኢና፣ it's really crazy። Being friends with someone means helping each other be the best that you can be, and honest and hopeful feedback helps with that. So ምሕዝነት ቅዱስ ዕርክነት ማለት እንታይ ማለትና እዩ? ንሓድሕድካ ምድግጋፍ፣ ነቲ ምሳኻ ዘሎ ዓርክኻ መሓዛኺ ናብ ዝለዓለ ደረጃ ንኽድይብ ምኽንያት ምዃኖም ከተተባብዖም ከተጣቅዓሎም ምኽኣል ደኣ እምበር እንታይ ማለት ኣይኮነን። But if you often criticize your friends' choices on their dates, cooking, clothing, or anything else, you're not a good friend. You're just a toxic friend. So ኣክንዲ ምትብብዖምን ምሕጋዞምን ምርድኦምን እቲ ካልእ ሰብ ዝገብሮም ንስኻ ተገምጢልካ ንነፍሲ ወከፍ ምርጫታቶም ክትነቅፍን ከተዳኽምን ትውዕል እንተኾይንካ፣ ዋላ ከም ሓውሲ ዋዛ ኢልካ፣ that makes you a toxic friend። ሓደገኛ ሃሳዪ መሓዛ ወይ ዓርኪ ዝገብረካ። መሓዙትኪ ወይ ዓርክኻ ኣነ ከምዚ ድሌተይ ከምዚ ኢሉ ብዛዕባ ህይወቶም ክነግሩኻ ምስ ጀመሩ ሪስፔክት ሃቦም። ከምዚ ዓይነት ሰብ ፈትየ እንተኢልካ ኣይተዳኽማ፣ ኣይተዳኽምዮ። እቲ ናቶም ሓሳባት ሪስፔክት ሃቦ። ዝፈትዎ መግቢ፣ ኣከዳድንኦም፣ ናይ ገዛ ቅርጺ ናይ ገዞም፣ ገለገለ ሰባት ንገዛኻ ምስ ኣምጻኻዮም ኣታ እንታይ ኮንካ ዳ እዚ በዚ ዘይትገብሩ እዚ ዘይትገብሩ። Did I ask you for your advice? ኣነ ከምኡ እየ ዝብል። ሓደ ሰብ ሓደ ነገር ምጽእ ኢሉ ምኽሪ ክበኒ ተጀሚሩ ምኽሪ ናትካ ሓቲተ ድየ እየ ዝብል። ኣነ ኣይሓፍርን እየ ከማን ኣብ ከምኡ። ሶሪ። ሰብ ምኽሪ ከይሓተተካ ምኽሪ ኣይትሃቦ። ኣማኽረኒ፣ ሓግዘኒ እንድሕር ኢልካ you're welcome፣ ሽዑ ክትሕግዝ። እንተዘየለ ምጽእ ኢልካ ናትካ ክሪቲክን ናትካ ዝመስለካ ነጥቢ ከም ሓቂ ጌርካ ንሰብ ምንጋር ጽቡቕ ኣይኮነን። Criticism isn't a bad thing, but there is a time and place for it. When you give criticism, be as gentle as possible. ነቐፌታ ሕማቕ እዩ ንብል የለና። ግዜን ቦታን ግን ኣለዎ። ብኸመይ መንገዲ ትህብ ኣገዳሲ እዩ። ስለዚ ኣብ ዘይቦትኡ ነቐፌታ ምሃብ ሕማቕ እዩ። ክትህብ ከለኻ ኸኣ ጥንቃቐ የድልዮ። ከመይ ጌርካ ነቐፌታ ትህብ ምፍላጥን ትምህርትን የድሊ። እዛ መጽሓፈይ ሕመረት ዓወትን ሓጎስን ሓንቲ ኣገዳሲት ኣብ ውልቃዊ ዕቤት እያ እሞ፣ ተዘየንቢብኩማ፣ you're welcome to read it. ሊንክ ኣለና፣ ካብ ከባቢኹም ክትረኽቡዋ ትኽእሉ። Let's continue. Number four, you let them ruin their life. Oh, this is dangerous. ዓርኪ ወይ መሓዛ ማለት ኣብ ጸድፊ ንዝኸይድ ዘሎ ሰብ፣ ነቲ ቀንዲ ትፈትዎ ክትከላኸለሉ ምኽኣል ማለት እዩ። Okay, being a good friend means confronting and helping when they get themselves into something stupid or bad. You should be there to offer a hand, offer them a way out. So, ዕርክነት ወይ ምሕዝነት ማለት ኩሉ ግዜ ምጥቃዕ እኳ ጽቡቕ እንተኾነ፣ ሓደ ሓደ ግዜ ግን ኣብ ሕማቕ ክወድቁ ተሪኻዮም፣ ሄይ፣ ትጋገ ኣለኻ፣ ትጸድፍ ኣለኻ፣ ሕማቕ ትገብሪ ኣለኺ፣ ትጋገይ ኣለኺ ምባል የድሊ። ንግዚኡ ክጸልኡኻ ይኽእሉ ኾኑ፣ but ሓላፍነትካ ግን ስኻ ሕማቕ ናብ ሕማቕ ክኸዱ ተሪኻዮም ትጋገዩ ኣለኹም። ንኸይጸልኡና ኢልና ስቕ ምባል ጽቡቕ ኣይኮነን። ሕማቕ ክገብሩ እንተለዉ ሕማቕ ትገብር ኣለኻ ምባል ኣገዳሲ እዩ። ሕማቕ ግን ምርጫታቶም ምኹናን ይብል የለኹን። መሰረቱ ንኣብነት ክንሪኦ ኢና። ንኣብነት እንታይ፣ imagine you are in a party and your best friend got dumped by his girlfriend that night. So ንኣብነት ኣብ ሓደ ኮንሰርት ድዩ ኣብ ሓደ ቦታ ኣብ ሓደ እንዳ ሻሂ ኣለኹም። ኣጋጣሚ እቲ ዓርክኻ ዓርኩ ምሳኻ ክኸውን ኣይደልን እየ ኢላ ነጺጋቶ፣ ጠሊማቶ ንበሎ። Of course ከምኡ ምስ ኣጋጠመ ዝበዝሐ ሰብ ብዙሕ ክሰቲ እዩ ዝጅምር። Right? So ክትርድኣሉ ኢኻ። ስቕ ኢልካ ከተዳኽሞ የብልካን። ሪስፔክት ክትህቦ ኣለካ። ሕማቕ ኣጋጢምዎ ኣሎ፣ ሰቲ ይኽእል ይኸውን እዩ። It's okay. ሰትዩ ምስ ወደአ ግን ንገዛ ክኸይድ እየ በል ቻው ምስ በለካ ክትሰዶ የብልካን። Why? ሓደ ሰትዩ ኣሎ፣ ካልኣይ ጉህዩ ኣሎ። መኪና ሒዙ ዝኸይድ ተኾይኑ ኣብ ሓደጋ ክወድቕ እዩ። ስለዚ ኣብ ከምዚ ኩነታት ነቲ ሰብ ናብ ዝግብኦ ንክኸይድ ክትሕግዝን ኣብኡ ክትህሉን ምስኡ ከተተባብዖን ኣለካ፣ ኣለኪ። እዚ ኢና ንዛረብ ዘለና። ስለዚ ስቕ እንድሕር ኢልካዮም እዞም ሰባት እዚኣቶም ብጸድፊ ከይዶም ክጠፍኡ ይኽእሉ እዮም። ስለዚ ኣብቲ ዘድሊ እዋን ድማ ገጢምካ ነቶም ሰባት ትጋገዩ ኣለኹም ኢልካ ኣብቲ ጸገማቶም ድማ ምስኦም ምውሳእ ኢና ንብል ዘለና። Next, number five, you keep cycling friends quickly. እዚ እውን ይረአ ሎሚ። ዓመት ዓመት ሓደሽቲ መሓዙት፣ ሓደሽቲ ኣዕሩኽ ሒዝካ ትኸይድ ተለኻ ምልክት እዚኣ ንዓኻ እያ ማለት እዩ። ምኽንያቱ ሰብ ዓመት ዓመት ክዳን እንዳዩ ዝቕይር እምበር ዓመት ዓመት ሰብ ምቕያር ዝበሃል የለን፣ ጽቡቕ እውን ኣይኮነን። So እንታይ ማለትና እዩ? Does it feel like you just can't stay friends with folks far too long? You would meet someone, be very close friends with them, and then a few months down, it's over. So ገለገለ ሰባት ኩሉ ግዜ ሓደሽቲ ሰባት፣ ሓደሽቲ መሓዙት፣ my best friend፣ BFF, whatever ክበሃል ይጸንሕ። ኣይ ሰሙን፣ ኣይ ሳልስቲ፣ ወይ ኣይ ወርሒ፣ ኣይ ሰለስተ ወርሒ ድማ በቃ ህልም ትብል ኣባኻ ኣላ። That's not good። ምኽንያቱ ንሰባት ቅልጥፍ ኢልካ ምቕያር ሓደ ካብቲ ጸገም እዩ። ምልክት ከ እንታይ እዩ? ክንደይ ሰባት ኣለዉ ንስኻ ትፈልጦም፣ ነዊሕ ዓመታት ትፈልጦም፣ ንነዊሕ ዓመታት ምስኦም ዝኸድካ? That's very important። እንድሕር ኩሉ ግዜ ሓድሽ ሰብ ጥራይ ሒዝካ ትኸይድ ኣለኻ፣ ምልክት እዩ እዚ ንዓኻ ወይ ንዓኺ። ምኽንያቱ ንነዊሕ ጠጠው ክትብል ከም ዘይትኽእል ምስ ሰብ። So ንነብስኻ ምፍታሽ ግዜኡ እዩ ማለት እዩ። People make and lose acquaintances all the time, obviously. The problem is when you can't seem to hold on to any deep friendships at all. Do you find yourself, so እቲ ጸገም ካብ ግዜ ናብ ግዜ ሰባት ክንላለ ክንፈላለ ንኽእል ኢና። እቲ ጸገም ግን ምስ ዝኾነ ጥቡቕ ዝምድና ዝመስረትካዮ ንነዊሕ ክትቅጽል ዘይምኽኣል ግን ዋላ ኣብቲ ጉዕዞ ህይወትካ፣ ኣብ ሓዳርካ ድዩ፣ ኣብ ቢዝነስ ናትካ ድዩ፣ ኣብ ኔትወርክ ናትካ ድዩ፣ ኣብ ኩሉ ተራ ክህልዎ ይኽእል እዩ። Long term relationship፣ ንነዊሕ ዝጠመተ ዝምድናታት ምህናጽ ኣገዳሲ ስለ ዝኾነ። If this feels like it might be the case for you, chances are that you are being not so good friend. ስለዚ እዚ ነገራት እዚ፣ እዚ ዓመት ዓመት ኣብ ሓጺር ግዜ ሰባት ናይ ምቕያር ባህሪ ይረኣየኪ እንተነይሩ፣ ኣብ ነፍስኺ ይረኣየካ እንተነይሩ፣ ይረኣየና እንተነይሩ፣ ግዜኡ እዩ ሕጂ ነፍስና ቸክ ጌርና ምትዕርራያት ክንገብር። ከም ኩሉ ነገር ጽቡቕ ዝምድና፣ ጽቡቕ ዕርክነት፣ ጽቡቕ ምሕዝነት ስራሕ የድልዮ፣ መስዋእቲ የድልዮ። ንዑ ከይገበርካ እንተደሊኻ ካብ ሓድሽ ናብ ሓድሽ ክዘልል ክትፍትን ኢኻ። ፅቡቕ እውን ኣይኮነን ማለት እዩ። Number six, you keep conversations on you, obviously. ገለገለ ሰባት ድማ ኩሉ እቲ ዘረባ ብዛዕባኦም ጥራይ እዩ። ኣነ፣ ኣነ፣ ናተይ፣ ኣነ፣ ከምዚ፣ ከምዚ፣ ከምዚ። ዝኾነት ኣርእስቲ ምስ ኣምጻእካ ጠውዮም ናቦም ይመልስዋ። ንጽቡቕ ይኹን ንሕማቕ ይኹን ተመክሮ ናተይ ቅድሚ ሕጂ ከምዚ ነይሩ። That's not nice. Watch out. ኩሉ ሰብ ንዘዘምጾ ተመክሮ ንነብስኻ ኣብኡ ኢቲኻ ክትዛረብ ምፍታን፣ nobody cares about you. ሓደ ሓደ ግዜ ክሰምዑኻ እዮም፣ ክሰምዑኺ እዮም። ኩሉ ግዜ ብዛዕባኺ ግን ኣይኮነን፣ ብዛዕባ ካልኦት ሰባት። ብኸመይ ከም ትልሕቕ እዛ ዘረባ ክንሪኣ ኢና ሕጂ። People don't usually like being around people who keep on things about them. It's exhausting. ኩሉ ግዜ ንሓደ ሰብ ጥራይ ክትሰምዕ ትኽእል ኢኻ። ብዛዕባ ጉላዊ ህይወት ኩሉ ግዜ ክትሰምዕ ግን it's boring. Man፣ ሰብሲ ድሩት እዩ ታሪክ ክህልዎ ዝኽእል። መዓልታዊ ብዛዕባኦም ክትሰምዕ ኣይትኽእልን ኢኻ። So ሓደ ሓደ ግዜ ንኣብነት ኣነሲ ምስ ገለ ኣዕሩኽተይሲ ብዛዕባ ነብስና እውን ተዛሪብና ኣይንፈልጥን ኢና። Just እንታይ ኣሎ ኣብቲ ከባቢ። So ብዙሕ ግዜ ኣብ ምንታይ ኩነታት ኣሎ ገለገለ፣ I don't know። ውልቃዊ ህይወቶም ሲ ንኽትፈልጦ የሸግረካ። ምክንያቱ ኩሉ ግዜ ብዛዕባ ነገራት፣ ብዛዕባ ሓሳባት ገለ ክትዛረብ ከለኻ you just lose personal life ናቶም ከመይ ከም ዘሎ። ጽቡቕ ኣለዎ፣ ሕማቕ ድማ ኣለዎ። በንጻሩ ካልኦት ካልእ ነገር ኣይዛረቡን እዮም ብዛዕባ ህይወቶም ጥራይ፣ which is not nice. If your friends are trying to talk about how bad their day was or has been, or to confess about some insecurities of theirs, the last thing that you should do is try to ገለገለ ሰባት ንኣብነት እቶም መሓዙትካ ኣዕሩኽትኻ ሕማቕ መዓልቲ ነይርዎም ብዛዕባ ኩነታቶም ክገልጹ ወይ ዘለዎም ጸገማት ክሕብሩ ክዛረቡ ምስ ጀመሩ፣ ዋይ እዚ እንታይ ናይ ኮይኑ፣ ናተይ ክነግረካ እንዶ፣ ናተይ ካብኡ ይኸፍእ ነይሩ፣ ኣነ ዘሕለፍክዎ ይኸፍእ፣ ኣነ ከምዚ ነይረ ኢልካ ቀልጢፍካ ኣብ ናትካ ምቕያር። No, let them talk about themselves. ብዛዕባኦም ሎሚ ብዛዕባኦም ክዛረቡ፣ ሕማቕ መዓልቲ ኣለዎም፣ ሕማቕ ተመክሮ ኣለዎም፣ ስምዓዮም፣ ደንግጸሎም፣ ዝሰምዖም ይደልዩ ኣለዉ። So ግዜ ሃቦም። ነቲ ናቶም ኣዳኺምካ ናትካ ኣይትወስኸሎም። That's not good. ሓደ ሓደ ግዜ ኣብቲ ባህልና ጽቡቕ እዩ፣ ነቲ ቃንዝኦም ሲ ናትካ ቃንዛ ጌርካ ክትርድኣሎም ትፍትን ዘለኻ እዩ ዝመስለካ፣ ግን ጽቡቕ ኣይኮነን። ብፍላይ ምስ ምዕራባውያን ጥንቃቐ የድልየካ እዩ። ሰባት ንሳቶም ሽግሮም ክነግሩኻ ከለዉ ኣነ እውን ካብኡ ዝገድድ ነይሩ ንምባል ኣየድልየካን እዩ። Just listen to them. You listen to them, okay፣ ምናልባት I'm sorry ገለገለ ኢልካ ክትድንግጸሎም እዮም ዝደልዩ። They don't need, if they need your advice, what would you advise me? እንታይ ምኽሪ ትበኒ እንተኢሎምካ you can advise. Saying things like my day was worse or it's not a big deal፣ እዚ ኸዓ ከቢድ ኣይኮነን ምባል እውን፣ እዚ ሕጂ ሓንቲ ካብተን ኣነ ዝገብረን ጸገማት እያ። ንሰባት ጸገም ምስ ነገሩኒ ክላ እዚ ዳ it's okay፣ ካብዚ ንላዕሊ እውን ኣሎ ክብል ንከጸናንዕ ይጥቀም፣ ግን ጌጋ እያ። ንዕኦም ከባድ እያ ነይራ፣ ንዓኣ ከባድ እዩ ነይሩ። ስለዚ I have to be careful ዋላ ነቲ ቃንዛ ከተጉድል ትጥቀመሉ ጥበባት። ምናሲ ንሓደ ሰብሲ ተሃሪሙ ኣሎ፣ ካብኡ ንላዕሊ ቃንዛ ከም ዘሎ እንተነጊርካዮ ክረስዖ ይኽእል እዩ። No፣ ኣብታ ሞሜንት እቲኣ እታ ቃንዛ ናቶም ቃንዛ እያ። ስለዚ you have to respect that. So እዚኣ እውን ነፍሲ ወከፍና ከነስተውዕለላ ይግባእ። ንቕጽል ኣለና። ናይ መወዳእታ፣ you resent their success, the worst። እዚኣ ኣብ ብዙሕ ሰብ ክተጋጥም ትኽእልን ተጋጥም ዘላን እያ። A simple way to discover who your true friends are is paying attention to who is happy when you're happy. ሓደ ካብቲ መለክዒ መን እዩ እቲ ብልቢ ዝፈትወካ፣ መን እያ እታ ብልቢ ተፍቅረኪ ንምፍላጥ እንታይ እዩ? ንስኻ ክትሕጎስ ከለኻ መን እዮም እቶም ብልቢ ምሳኻ ዝሕጎሱ ምርኣይ የድሊ። ንስኻ ክትሕጎስ ከለኻ መን እዮም እቶም ምሳኻ ዝሕጎሱ ምፍላጥ የድሊ። So it's normal for us to feel jealous when we see people being successful and happy. And that doesn't change even if they are your friend. In fact, so ሓደ ሓደ ግዜ ኩንነት ናይ ህይወት እዚ ምሳኻ ዝበልዕ ዝሰቲ፣ ምሳኻ ዝኸይድ፣ ምሳኻ ኩሉ ነገር ዝገብር ዝነበረ፣ ሓደ ዓይነት ደረጃ ዘለኩም ዝመስለካ ዝነበረ ኢሉ ንላዕሊ ክኸይድ ምስ ከደ ቅንኢ ክስምዓካ ናይ ግድን እዩ። ምክንያቱ ንስኻ ምስኡ ነርካ፣ ሰባት እውን ብመንፅሩ ኣታ እንታይ ደኣ ዓርክኻ ደኣ ኣበይ በፂሑ፣ ንስኻ ደኣ ገለ ዝብል ዘረባ እውን ክመፀካ ስለ ዝኽእል፣ ንስኻ እውን ነብስኻ ከምኡ ስለ ትብላ። ልዕሊ ኩሉ ድማ ንሱ ክፅዕር ከሎ ንስኻ ክትፅዕር እናኸኣልካ ዘይትፅዕር እንተነርካ፣ ወይ ንሳ ክትፅዕር ከላ ንስኺ እቲ ምርጫታትኪ ብጌጋ ትጥቀምሉ እንተነርኪ፣ then ንሳ ንላዕሊ ምስ ከደት ንዓኺ ሕማቕ ክስምዓኪ እዩ። ኖርማል እዩ ከምኡ ክስምዓኪ፣ ምክንያቱ መተዓብይትኺ ኩሉ ነገር ደረጃኺ ሓደ ሓደ ግዜ እውን ትሕቴኺ እውን ዝነበረት ክትከውን ትኽእል እያ። ልዕሌኺ ክትከይድ ምስ ረኣኺ ቅንኢ ክስምዓኪ፣ ሕማቕ ክስምዓኪ ንቡር እዩ። ጥንቃቐ ግን የድልዮ። ንቡር ስለ ዝኾነ ንሰብ ልዕሌኻ ስለ ዝኾነ ክትጸልኦን ብሰንኪ እቲ ዕቤት ናቱ ከተጓንዮን ኢግኖር ክትገብሮ ምፍታን ግን ሓደገኛ እዩ። ምክንያቱ ካብ ንዓኺ ካብ ንዕዖም ንዓኻ ዝያዳ ስለ ትጎድእ ዘለኻ። ስለምንታይ? ዘዝተዓወቱ ካብኦም ክትሃድም እንድሕር ኮይንካ you're gonna be a loser። ምኽንያቱ እዛ ሰብ እዚኣ ንላዕሊ ከይዳ ኣላ፣ ካልኦት እውን ከምኡ ልዕሌኺ ክኸዱ ምስ ጀመሩ ወይ ልዕሌኻ ክኸዱ ምስ ጀመሩ ንዕኦም ጸጸሊእካ ኣብ ታሕቲ ብዘለዎ ተኸይድካ እንታይ ትገብር ኣለኻ ንነብስኻ? ከም ትድቆስ፣ ከም ትድቆሲ ትገብርያ ኣለኺ። እቲ ልቦና ግን የስ ቀዲማትኒ እያ፣ ትሕት ኢልኪ ግን help me ከመይ ገይረ ክዓቢ ክእል፣ ንዕኦም ድማ ብትሕትና ከተጣቅዓሎምን ካባኻ ንላዕሊ ዝኸዱ ዘለዉ ኣዕሩኽን መሓዙትን ክህልወኪ ጸጋ እዩ፣ ጸጋ እዩ። እቶም ልዕሌኺ ዘለዉ እውን ክጎድኡኺ ይፍትኑ እዮም፣ ትርፊ ክሕግዙኺ ወይ ክሕግዘካ። ስለዚ እዚኣ it's very important፣ ተጠንቀቑላ፣ ተጠቀሙላ። ኣብ ኤርትራ ኣብ ዓዲ ከለኻ ትሕቴኻ ዝነበሩ ኣብ ስደት መጺኦም ልዕሌኻ ምስ ኮኑ ክትጸልኦምን ክትንዕቆምን ወይ ካብኦም ክትሃድም የብልካን። ቀሪብካ ትሕት በል፣ ክትሕገዝ ድማ ፈትን፣ ሓገዝካ ክትረክብ ትኽእል ኢኻ። So እዛ ቪድዮ እዚኣ ነብስና ፈትሽና ንላዕሊ ገጽና ክንከይድ ክትሕግዘና ትኽእል እያ። እንተፈቲኹማ ላይክ ሃብዋ፣ ናብ ካልኦት ንክትባጻሕ ድማ ሼር ግበርዋ። ናትኩም ርእይቶ ድማ ክጽበ እየ። ብኸመይ ርእይቶኹም ትህቡ? ከም ወትሩ ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ። ሰሰናዩ። ቻው።